ያ ብቻ አይደለም መናፍስትም ያለባቸው ሰዎች አሉ በፕሮቴስታንት ውስጥ ነቢያት የተባሉት ላይ ጠንቋይ ቤት የሚሄዱ አሉ ዚያታ ምስጢራ ካበይ ከም ዘምጽኦ ካብ አፎም ናአፎም ባዓሎም ንባዓሎም ዝብሉ ስለዚህ ቅዱስ ኦርቶዶክስ ተዋህዶ ቤተክርስቲያንና ናይ ክርስቶስ አገልጋሊት ዳምበር ናይ ጠንቆልቲ ስራሕ አሳሳይት አይኮናት በስመ አብ ወወልድ ወመንፈስ ቅዱስ አሐዱ አምላክ ስድራ ቅዱሳን ስድራ ቤት እግዚአብሔር ደቂ ዓለም ቅዱሳን ኣብ ዝተፈላለዩ ኹርናዓት ዓለም ኮንኩም ናይ መንፈሳዊ ቻናል ሰላማዊት ገለላዊት ተከታተሉ ዘለኹም ሰላም እግዚአብሔር ምሳኹም ይኹን እናበልኩ ከመይ ቀኒኹም ከመይ ኣለኹም እሽምባር ለማዓንቲ ሓደ ሕቱ ሒዝና ኢና መጺና ዘለና ንስ ድማ ኣብዚ ሓለፈ ሰሙናት መራኸቢ ብዙሃን ወይውን ማስ ሜዳ ሓደ ጠንቋሊ መናፍቕ ዝኾነ ቤተ ክርስቲያን ቅዱስ ቤተ ክርስቲያን ኦርቶዶክስ ተዋህዶ ንጥንቁልና ትሰርሓልያ ወይውን ካ ከም ትጥቀመሉ ክዛረብ ቀኒዩ ነዚ ከቤተ ክርስቲያንና እንታይ አትብሎ ብርግጽ ዲያ ትጥቀመሉ መብርህ ክንህበሉ ኢና መጺና ዘለና ነዚ መብርህ ዝህብና ድማ ክቡር ዝኾነ መርሕና አቦና ቀሲስ ተወልደ እዮም እሺ ክቡር አቦና ቋፍ ሰላም መጻኹም ቋዳን ጸና እሺ ባርኩም ዚ አቀዲመ ክብለ ጸናሕኹ ኣብዚ ሓለፈ ሰሙናት ሪኢኹም መዊን ትኾኑ ኩሉ ሰብ ዝረአዩ ሓደ ጠንቋሊ መናፍቕ ዝኾነ ንቅድስ ቤተ ክርስቲያን ኦርቶዶክስ ተዋህዶ መንፍቅና ከም ትሰርሓሉ ወይ ካ ከም ትቅበሎ ተዛሪቡ ነይሩ ብርግጽ ዲያ ቤተ ክርስቲያንና ንጥንቁልና ትሰርሓሉ ወይ ትቅበሎ ዲያ እንታይ እስኪ መብርህለኩም ኣብዚ በዚ ሕቶ ዚካ ብዙሓት ሰባት ተረብሾም አእምሮኦም ዝተኻፈፍሉ ይንርኢ ኣለኹ ወላፍቲ ኮመንታሪ ኣቲኻ ክትርኢ ከለኻ ብዙሕ ነገር ርኢ ኣለኹ እስከ ነዚ እንታይ መብርህት ህብልና በመልክዕ ኦርቶዶክስ ቅዱስ ቤተ ክርስቲያንና እንታይ አትብሎ በስመ አብ ወወልድ ወመንፈስ ቅዱስ አሐዱ አምላክ አቦ ምስጢር መድኃኔ ዓለም ኢየሱስ ክርስቶስ ሰላም ይሂቡ ምስጢሩ ጥበቡ ይግለጸልና ተሕቶ ወናይዚ ዝቀነ ወቅታዊት ዝኾነት ዛዕባ ያቀንያ ቅድመ ዝኣገረ ንህዝብና ንብሎ ግን ህድ እምበሉ መን ምዃነ አስተብሉ በብዝመጽ ማዕበላት በብዝተላዓሉ ጉዳያት በብዝመጽ ሽግራት በብዝነፈሱ ንፋሳት ክንረጋጋ ዳንበር ክንርበሽ ይብልና ምክንያቱ ወንጌል ማቴዎስ ምዕራፍ 7 ገሊጾም ዘሎ መሰረተና ክርስቶስ መሰረተና ጥቁን እምነት ስለዝኾነ ንፋስ ይንፈስ ወሓይ ይምጻ ዝመጽ ይምጻ ነታ ቅድስት ቤተ ክርስቲያን ከነቃነቃ ከም ዘይክእል ምክንያቱ ብልሕን ዓሻን ሰብኣዩ ቤቱ ከውሕ ዝሃነጸን ኣብ ሕጻ ዝሃነጸን ይዝብሎ መሰረተና ኣብ ከውሕ ዝተሃነጸ ከውሕ ተባህለ መድኃኒና ክርስቶስ ስለዝኾነ ብዘዝመጽ ማዕበላት ክንናወጽ ክንሽገር ልብናውን ክርበሽ ይብሉን ነዝኽ ገልጽ እግዚአብሔር አምላኽ ህድ እምበሉ መን ምዃነ ያስተብሉ ህዳት ወሳን ነገር ህድ እንድሕሪልና ጽቡቕ ነገር ክንሓስብ ኢና ህድ እንተዳኢልና ክንረጋጋ ኢና ቅዱስ ኦርቶዶክስ ተዋህዶ ቤተክርስቲያንና በብዝመጽ ማዕበላት ተናዊጽ አይትፈልጥን አይትናወጽን ናፍቲ ዛዕባ ክንኣቱ ግን ቅዱስ ኦርቶዶክስ ተዋህዶ ቤተክርስቲያን ስለዚ ጉዳይ እንታይ ያትብል ንቅዱስ ኦርቶዶክስ ተዋህዶ ቤተክርስቲያን ምፍላጥ ማለት ክብሪ ስኻ ከም ሓደ አካል ናይ ቅዱስ ኦርቶዶክስ ተዋህዶ ቤተክርስቲያንና ንቅዱስ ኦርቶዶክስ ተዋህዶ ቤተክርስቲያን እንተ ፈሊጥካ ክብሪ ረኺብካ ኣለኻ ክብሪ ንቅዱስ ኦርቶዶክስ ተዋህዶ ቤተክርስቲያን ምፍላጥ ማለት ንእግዚአብሔር ምፍላጥ አካል ስለዝኾነ ስለዚህ ስኻ ንቅዱስ ኦርቶዶክስ ተዋህዶ ቤተክርስቲያን እትዝግባ ጥቁንዕ ትምህርት እንደሕፈይትካ ኣለኻ ንእግዚአብሔር ፈሊጥካ ኣለኻ ንቅዱስ ኦርቶዶክስ ተዋህዶ ቤተክርስቲያን ምፍላጥ ማለት ብመንገድን ቃልን ትእዛዝን መድኃኔ ዓለም ኢየሱስ ክርስቶስ እግዚአብሔር አምላኽ ምኻድ ማለት ቀድመ ዝኣከረ ምክንያቱ ኦርቶዶክስ ከም ዝትብልያ ኦርቶዶክስ ከም ዚኣ ኦርቶዶክስ ከም ሰርሐት ኦርቶዶክስ ናብ ዝኸደት ተዋህዶ ከም ዝሰርሐት ከም ዝኾነት ዝብል ንፋሳት ክነፍሱን ከለው ቀድመ ዝኣገረ ከይንናወጽ ጽንዓት ክህልወና እንተዳ ኮይኑ ግን ቅዱስ ኦርቶዶክስ ተዋህዶ ቤተክርስቲያን ምፍላጥ ከገድሰናይ ኦርቶዶክስ ምዃን አይኮነን ምፍላጥ ይዋና ነገር ክትከውን ተኾንካ ክትፈልጦ ኣለካ ሱር መሰረትና መጻጻና ሃፍታ ቅድስት እምነትን ካብ ኮነ በሐረግ ትውልድና ግን ነታ ሓረግ ትውልድና ሒዝና ያዘለና ኸኣ ከነቀጽሎ ክንጽናዓሉ ተኾይና ፍልጠት የለናይ ክንመሃር ኣለና ክንፈልጥ ኣለና ክትፈልጥ ተኾንካ ካብ ዝተማሃሩ ካብቶም ቁንዓት መምሃራን ናይ ቅድስት ቤተክርስቲያንና ቅድመ ዝኣገረ ማለት እዩ ናፍቲ ዋና ርእስትና ክንመጽእ እዚ መናፍቕ ጠንቋሊ ዓቢ አቦ ወይ ድማ አቦ ማለት በቲ ጸጋ ዕድመ አቦነት ናይ እምነት ዘይኮነስ አቦነት ናይ ጸጋ ዕድመ ዝኾነ ፍጡር ኣብ ዓለም እዚ
ዕድመ ድልብ ተቢሉ አቦነት ነው ወይና አቦነት ግን ነውሕ ዕድመ ምስ ቁጻሩ ዳንበር ንእምነቱ ኹን ንስነ ምግባሩ ኹን ካልግ አቦነት ግን አይምልከቱን ቅዱስ ቤተክርስቲያንና አቦነት ትቦም ንመን ምዃኑ ፍሉጥ ስለዝኾነ ባእ ተኸተልታ ስለዝኾነ ቅዱስ ኦርቶዶክስ ተዋህዶ ቤተክርስቲያንና ከምዚ ዓይነት ፈተና ይኽመጻን ከሎ ንታሪኽና ንውከስ መድኃኔ ዓለም ኢየሱስ ክርስቶስ ክስቀል ክግረፍ ክሳብ ሞት ክበጽሕ ዝተደለየሉ ምኽንያት ንምንታይ ቅዱሳን ሐዋርያት ሰብ ክጾሮ ዘይክል ከቢድ ዝኾነ ስቃይ መከራ ከም ሽጉርቲ ተመቲሮም ብጎዘሙ እንዳተቆረጹ ናብ ባሕሪ እንዳተደርበዩ ቆርበቶም እንዳተመለጡ ዘኺዶም ናብ ከምዚ ዓይነት ከቢድ ዝኾነ ሰማዕትነት ዘብጽሖም እንታይ ንማሕበር ክርስቶስ ንምጥፋይ ክርስትና ዝበሃል ንምጥፋይ ምክንያቱ ክርስቶስ ናብዚ ዓለም ዝኽመጽእ ከሎ ንኣዳም ከድሕን እቲ ሓቀኛ እምነት ከዓ ብደሙ ዘጥረያ ከዓ መስሪትዋ ኣሰርናቱ ዝኸሉኻ ቶም ቀዳሞት ኤርለስ ንብሎ ወለድ ቅዱሳን ኣቦታትና ድማ ነቲ ካብ ክርስቶስ ብግብርን ብቓልን ቀጥታ ተማሃርዎ ከዓ እንዳሰጋገሩ መጽኦም ነዚ ህዝቢ ዓለም ወይ ድማ ነዚ ህዝቢ ናይ ክርስቶስ ሰዓብ ዘለካ ምጥፋእ ክርስቶስ ምጥፋእ ይበልጽ ዝብል ዓለም ሓደ ስብከት ኣምጽኡ ሚነስ ኣይሁድ ማለት እዩ ምክንያቱ ንዕኡ እንተጥፊእና ክርስትና ክጠፍእ ዝብል ሓደ ናብ ሙሉ ዓለም مستفنوا حوارات بعج مستماقلوا نعون أبز خلون كبير سماعت النتيبهم سلامتاي كريستنا كيس فحفح سترا يكونن نقدس أرثوذكساوي توحدوا بيت كريستيان نالبات أرثوذكس زبل معاسي مسيح توحدوا مع زبل معاسي مسيح كريستنا زبل معاسي مسيح يكونن زعبانا صور مسرتنا عم تصاص لازلنا بتقنعت امناتنا نعا نمبكال بزح صعر تغيري كافت استجبر حدا تاي تداينا ولا صحفه وخي ترف مسيح ونقول ماتيوس بالالو مش حكي ማርቆስ ሉቃስ ዮሐንስ ብላሎ ምሽ አፍተ ሰዓታት ዝነበሩ ነቲ ዝነበረ ትምህርቲ ንምብራዙን ወንጌለ ማርያም ዝብሉና አምጽም ነይሮም ንሕና ኣብ ቅድስት ድንግል ማርያም ዘለና አኽብሮትን ፍቅርን ሪኦም በዝጌርናስ በታ ዝፈትዋ ጌርና ኳሊምና ተኣተና የሚለሙን ወንጌለ ማርያም ዝብሉን ቤተክርስቲያን ዘይተቀበለውን አምጽም እሱ ጥራይ ዘይኮነውን አሙንጎ እግዚአብሔርን ፍጥራትን አሙንጎ እግዚአብሔር አምላኽን አሙንጎ ፍጥራቱን من نعاب كمص زخل ناي فلسفنا وحساباتون تفتيني نتام زخل علامتاي نتام حبر كريستوس نمبتان نمدفع بيتكسيانا زي تقبلهم ازيم كمات زخون حطوتات بفلاي دما افتناي ورقاو زمن زنبرو ابوتاتنا ورقاو زمن نبل مالتيو زنبرو كبيت كحداتات امصلي اتقحداتتي كمز قليل كحدات يبحال ازجي حيال كحدات ባህር አምላክነት ናይ አቦን ወድ መንፈስ ቅዱስና ርስትና ሃይገፍሐና አው ዘተኮር ዝገበረ ማለት እዩ እዚ እቲ ኺዳት በዝውን አያختመን ዳሕራይ ዝመጸ ድማ ሓደ ካል ክስተት መጽ ስድማ እንታይ ቅድስት ኦርቶዶክስ ተዋህዶ ቤተክርስቲያን ንምድኻም ኦርቶዶክስ ተዋህዶ ቤተክርስቲያን ፖለቲካን ምግጣም ምፍልላይ ምግጣም ትምፍልላይ ማለት ፖለቲካ አንጻር ኦርቶዶክስ ከተዓጠ ሓደ ቶም ፖለቲከኛታት ዝባሉ መራሕቲ በተኻላይ ድማ ኦርቶዶክስ ማለት ናይ ፖለቲከኛታት ዝብሉን ተፈቲኒ በዝውን አያختመን ቅድስት ቤተክርስቲያንና ንምጥፋ እምነትና ንምድኻም ተባሂሉን አብያተ ክርስቲያናትና ገዳማትና ቅዱሳንና ንዋያትና ጥንታዊ ዝባሃል ንብረታትና ከይተረፈ ከም ዝቃጸልን ከም ዝጠፍን ተገይሩ ተፈቲኒ በዝውን አያختሙን በዛ ዓግቡን አይኮን ምስ ግዜ ምስ መጽኡ ድማ ነቲ ተኸታልና ኢዛ ቅድስ እምነት ንምድኻምን ንምፍልላይን ንምፍላስን ተባሂሉን ብድኻም ጎንናይ አማነ ተኸታልና ይተሰብ መግብ ስጋ ዝኾነ ፓስታን ካልእን ዝኣመሰሉ ሓድሽ ነገራት ፊኖ ፓስታ ከምሰን ዝኣመሰሉን ንቅዱስ ኦርቶዶክስ ቤተክርስቲያን መራሕታን ተኸተልታን ንምፍላዩን ተሃቂኒ ዘፊሎን ቅድስት ኦርቶዶክስ ተዋህዶ ቤተክርስቲያን ግን ጽንዕትያ መሰረታ ክርስቶስ ከም ዝበልናዮ ኣብዚ ዳሕራይ ዘመኑን ሓድሹን መጽ ኣብዚ ቀርባናቱን ቅድስት ኦርቶዶክስ ተዋህዶ ቤተክርስቲያን ንግብረ ሰደማዊ ነገር ዝፍጹም አካላት አለው ዝብሉ ኣብዚ ቀርባናቱን ርኢና ነርና ዘፍ ተባሂሉ ሕጂኻ ካላ አርስት መጽ ቀድም ዝውን ኣብ ውሽጥ ቅድስት ኦርቶዶክስ ተዋህዶ ቤተክርስቲያንና ተኻሉ ከም ዝፍነው ተገይሪ ተኻሉ ዝመስሉ መናፍቃን ከሓት ግን ንዓኻ ዝመስሉ መስቀልካ ዝሕዙ አልባስካ ዝለብሱ እቲ ንስኻ ትጥቀመሉ ሜላታት ዝጥቀሙ ግን ስውርን ረቂቕን ዝኾነ منفقنا وكحدة زاس فحفحو تفتيني زف لم تلالي ازمت يزلو نايت نقولنا زبلكا اكل نايت تمال زنبره مسرح نقدس أرثوذكس تواهدي بيت كريستيان نمغبع تباهيلو استعلمه وديتي كوين جن اذا خنبل نكلنا جن قدس أرثوذكس تواهدي بيت كريستيان اذا خمس ነገር ከም ዝመጻ ግን ትፈልጥ ያ ምክንያቱ በዓልት ፍረ በዓልት ዕንበባ በዓልት ውጽኢት ፍረ ዘለዋ እምነት ስለዝኾነ
اتي كاب كريستوس تقبلته نصف تمرتي بزغبا ندقه تحلف ስለዘላ بميلا طبب غيركا كمي غيركا امونغ قدس ارثوذكس ተዋህዶ ቤተክርስቲያንን ደቃን አመራህታን ደቃን ምፍልላይን ምክፍፋልን ተምጽ ዝብል እዚ ረቂቅ ስልት ተጠቀሙልኝ ተማል ቅድስ ኦርቶዶክስ ተዋህዶ ቤተክርስቲያን ተፈቲና ሕጁን ትፍተናላ ጽዋሕን ክትፍተና ተዘደነቅ ነገር ግን እቶም ፈተንትኝ ዘፍ እንዳበለም ዝኸዱ ምክንያቱ ቅድስ ኦርቶዶክስ ተዋህዶ ቤተክርስቲያንና ዋና ሉተር አይኮነን ዋና መሐመድ አይኮነን ዋና ሓደ ተራ ፍጡር ሰብ አይኮነን ዋና ክርስቶስ ብደም ዝዓደጋ ስለዝኾነ እታ ብደም ዝተዓደገት ብደም ዝመጸት እምነት ድማ ብደምና ጽንዕት ሓሳብ ዝሕጅ ዘላ ካብ ሐዋርያት ሰማዕታት እናበልና ዝተቀበልና ይሕድሪ ነዛ ቅድስት እምነት ንወለዶ ከይተበከለት ከምታ ቅንዕቲ ዝተረከብና ኸሙ ኸይድን ከሎ ብደም ዝተዓደገት ስለዚ ፈተነ ዝኽመጽ ግድን እዩ ንህዝብና ንብሎ ግን ዝስማዕን ዝረአን ምረጽ ምክንያቱ እቲ ልብሲ ቤተክርስቲያን እቲ መስቀል ቤተክርስቲያን ናይመን እምበርከ ካብ ቅዱስ ኦርቶዶክስ ተዋህዶ ቤተክርስቲያንና ወጻይ ክትምጥሙ ዝኽእሉ ካልኦት ናይ ትካል እምነት ነይሮም ደ ካቶሊክ ገዲፍካ መስቀል ዝሕዙ ኸነይሮም ደ አልባሳትና ዝለብሱ ካልኦት ነይሮም ደ ሕጂ ግን ካልእ ሜላይ ስለዚ እዚ ዓብ ሰብኣይ መናፍቅ ጠንቋሊ እቲ ይልዎ ዘሎ ቁኒ ንኽብሪ መንነቱ ዝገልጽ ስለዝኾነ ንናይ ውልቁ መንነቱ ንስርሑ ንዕይኡ ንተግባሩ ንእምነቱ ንኣምልኹ ዝገልጽ ስለዝገለጸ ክንቅበሎ እምበር ክንቃወሞ ይብልና ኣነ ጠንቋሊ እተልካ በቃ ጠንቋሊ አንጻር ክርስቶስ አንጻር ቅዱስ ኦርቶዶክስ ተዋህዶ ቤተክርስቲያን አንጻር ሕግ መጽሐፍ ቅዱስ ሓደ ኣብ ሕጂ በጽሑ ኣብ ኦርቶዶክስ ኮለኸ ዝጥንቁል ነይረ ነገር ግና ሕጂ ናብ መንፍቅና ኸይደ ቃል ኣለኹ ብልን ከሎ ካፍቲ ስማዊ ናብ ግብራዊ ዕየ ይኸይድ ዘሎ እዛ ቪድዮ ዚያረያ እዚ ዘይት እየቀቡ እየሸጡ ይሄ መጽሐፍ ቅዱስ ዘይት ሽጥ ብሎ አዘ ውሃ እየቀቡ እየረጩ ኤቲኤም ካርድ እየሸጡ ሐሰተኛ ነቢያት ሞልቶ የለ እንደኛ ውስጥ ምንድነው ለገንዘብ ብለው ለጥቅም ብለው ለሰርቫይቫል ብለው እኛ ውስጥ ፈጠሩ ያ ብቻ አይደለም መናፍስትም ያለባቸው ሰዎች አሉ በፕሮቴስታንት ውስጥ ነቢያት የተባሉት ላይ ጠንቋይ ቤት የሚሄዱ አሉ አልገባኝ ጠንቋይ ቤት ሄደው የት ነገር በጣም እየተደጋገመ ነው ስፔሻሊ እጃቸው ላይ ከሚያርጉት ቀለበት ጋር ያያይዞ ያወራንንም ሰው አው እጃቸው ላይ ያለች ዳይመንድ የምትመስል ጥቁር ወይም አረንጓዴ ወይም ቀይ ዳይመንድ የምትመስል ቀለበታቸው ላይ ያላቸው ከጠንቋይ ቤት ነው የተሰጣቸው አብዛኞቹ ነቢያት አይከብድም ቄስ መናፍስት ያባረሩ ያገለግሉ ብዙ ተከታይ ያላቸው አባረው አያውቁም መናፍስት ያስጨዋሉ ይጮህላቸዋል ትንሹ መንፈስ ለትልቁ ሰው ትልቁ ልጅ ትንሿን ልጅ ወጥቶ እንደሚያስለቅስ ትልቁ አጋንንት ዛ በነሱ በኩል ሆኖ ትንሹን አጋንንት ይቆረኩማል ሰዎችን ላሳምኖ ለማምጣት ለቆ ግን አያውቅም ይጮሃል መጮህ ይጮሃል አይለቅም ሰርነቀለገው ለውጣ አይመጣም በሽተኛ ተፈወሰ ሲሉም ተመልሶ ነው የሚሞተው ከዚህ በፊት እኮ ተነጋግረናል የኔ የሚስቴ ወንድም ሁሉ ራሱ እነዚህ ሐሰተኛ ነቢያት ድናል ብለው መድኃኒት ተቀብሎ ምናምን ገደሉት አላልኩ እንደዛው ብዙ የገደሉት ሰዎች አለ እንደሱ ነው የሚያደርጉት እንጂ ድኖ ማዕቅም አጋንንትም ለነሱ ጮሆላቸው ለቆላቸው ማዕቅም በመናፍስት እንደሚንቀሳቀሱ ደግሞ ከሚያደርጉት አሁን ደግሞ ይሄ መናፍስት አሰራሩ ከምን ጋር ተያይዟል ከዚህ በፊት ስንጮ የነበረው ከኒው ኤጅ ሙቭመንት ጋር ተያይዟል በሳይኪክ ፓወር ነው ስለዚህ በዝራኻዮ ናፍቲ ውጽኢታዊ ከድማዓሉን ከበርክተሉን ከዓየሉን ክልወጠሉን ሰባት ከጥፋአሉን ንሰይጣን ክግዛአሉን ከምልኾሉን ክእመነሉን ዝኽል ቦታ ይኸይድ ዘሎ ስለዚህ ከምዝ ምባሉ ከምቁብል ኢና ንወስድ ዘለና ምክንያቱ ኣነ ጠንቋል እተልካስ ኣይ ጠንቋልን ክትብሎ ይትኽእልኻ ኣነ ኣብ ኦርቶዶክስ ተዋህዶ ቤተክርስቲያን ተሓቢኤ ዝኸይድ ነይረ ተልካ ክትቅበሎ ኣለካ ኣብ ሐዋርያት ይሁዳ እኮ ተሓቢእ ዝኸይድ ነይሩ ስለዚ ሰብኣይ እዚ ድማ ጠንቋሊ ኢልካ ሕጂ ዝበለጸ ኸንታ ኢልካ መናፍቅ ኢልካ ስለዚ ኣብ ምንፍቅና ዘሎ ጥንቁልናት ዝበለጸ ካገልግለሉ ኸይድ እንድሕሪሉ እቲ ስማው ዝነበረ ስርሑ ናብ ግብራዊ ኸይድ ዘሎ ብሕፅር ዝበለ እሺ ሓርያቦና ቅጽላ ቢለ ከሓተ ደለለለኹ ጠንቋል ማለት እንታይ ማለት እዩ እሺ ትርጉም ጠንቋል ምፍላጥ አገዳሲ ጠንቋል ማለት ብምጽር ብቲ ትክክል ትግርኛ መረዳቱ ማለት ጠንቋል ማለት አእምሮኡ ልቡ መንፈሱ ኩለንትንኡ ንሰይጣን ዘግዘ አገልጋል ሰይጣን ልቡ አእምሮኡ حسابون قلبون كله هيوتون أنبابرون كله نسيطان زغزاء أقلقالي إذا تقدم أي مجلس نايتون كلناي كالاي كاب حيل كريستوس وصائي
كاب أب እግዚአብሔር زلو حيلي كلا حيلة أمينو كاب እግዚአብሔር زي فقدو حيلي እግዚአብሔር زي فقدو تأساس كاب أجاننت حيلي ملكح كاب أجاننت حيلي موساد مس أجاننتي مقبار من قد أجاننتي محاس مالتي كلته تنقال مالت تنقنياي حدقنياي مباسي حساوي من هاتو تنقلنا زمهره بفلاي امصحف ينوك معرف كلته بسفي انترانا انا يبعل حسقيلونا له بزح صفحتي زفطرات قاب زلو بزح انترارينا يو نتنقلنا زمهرو اغاننتيو اب تنقلنا زغلغل اغلغال دما نايغاننتي لوخ باريا ناي سيطان اغلغالي من هاتو سرحون تغبارون مننتون كلنتنو لعل እግዚአብሔር ንሰይጣን ዘአምን በመንገድ እግዚአብሔር ዘኸይድ ካፍት እግዚአብሔር ዘሃቡ ኃይል ወጻይ ኃይሊ ናይ ሰይጣንን ናያጋንንትን ዘአምን ዕቁባ ናያጋንንቲ ዘሎ ማለት ብሕጽር ዝባላ እሺ ሰናይ መግለጺ ቀጽላ ቢለ ሓተኩም ደሊል ለኹ ናብ ጠንቋሊ ዝኸዱ ከንታይ እሺ ቀድመ ናብ ጠንቋሊ ዝኸዱ ምርአይና ግን ስራሕ ጠንቋሊ ክንፈልጥ ክንከላለና نياتو ناب تنقل زخيد سب ناب بيت تنقلنا زخيد سب سرح ناي تنقلنا سلا زأمنوا لي سلازي ناي تنقلنا سرح انتاي قداماي حيل اغاننتي بمئمان اسمات اغاننتي تصوي كاب اغاننتي حيلي زتقمي حبا اسمات ناي اغاننتي زوسد وي دما حبا اغاننتي حبا اسمات ناي اغاننتي اسماتهم تصوي نحنا نتصوعو سم እግዚአብሔርን ናይ እግዚአብሔር ቅዱሳን እግዚአብሔር ዝሃቦም እግዚአብሔር ዘኽብሮን ክብር ዘለዎም እግዚአብሔር ኣብዘን ቅዱሳን ሓዲር ዝሰርሖ ስራሕ ክንምስክር ኣይ እግዚአብሔር ኣብ በዓል ቅዱስ ነቢ ሐዋርያ ጻድቕ ሰማዕት እናበልና ንቅዱሳን እንጽውዖ ሓይሊ እግዚአብሔር ኣብ ልዕሊ ቅዱሳን ዝገበሮ ምክንያቱ ኣብ ልዕሊ ቅዱሳን እግዚአብሔር ኣምላኽ ዓበይቲ ትምህርትን ተኣምራትን ይገብር እዞም ናይ ጥንቁልና አገልገልት ዝባል እዮም ድማ ኣብ ናይ አጋንንታው ዝኾነ ትውክልት ዝውከሉ ነትነ አጋንንታ አስማት የምጽው ኣብነት ስኻ ዲያቆን ድራር ትባል ዲያቆን ድራር እንተይ ለከ አቤት አቦቀሽ ተወልደ ትብለን ስምካ ስለ ዝኾነ እዞም ሰዋት እዚኣቶም ስም እግዚአብሔር አይጽውዑን እዮም ዋላ ስም እግዚአብሔር ክጽውዑ ከለው ይሓሙ ይሩዕዱ ትኹፍ መንፈስማ ውሽጥ ሓዲሩ ስለ ዘሎ እዚኣቶም ነዚ ክፉ ስራሕ ክሰርሑን ከለው ዝጽውዑ አስማት ግን አስማት አጋንንቲ ነቶም አጋንንት ብጽውዑዎም ድማ يقبلوا منياتو سنغاني تتصوي خايو قد نسمعك نحنا اكدك سيطان بمبالنا اينا سيطان رحقنا بسم اب وولد ومنفس قدس بمبالنا نابون نودن منفس قدسن نقدس دنجل مريمن نقدس مسقلن نقدسانن بمصواع ناغاننتي نتصابا نساتون ግን በንጻሩ ግን እከደከ ክርስቶስ ይምዙሉ ንሰይጣን የምጽዋዕ ካብዝ ከምዚ ማሐረና ክፉ መንፈስ ካብ ዝራይና ይርሕቆ መድኃኔ ዓለም ስለዚህ እትሰርሖም እዚ ሱጥራይ ግን አይኮን ዝቅጽል አለው እንደገና ድምጺ حساب ناي سيطان رديو تدمصن حساب ناي سيطان كردو تخوينو ناب ناي اراويت يم زخدو از مصحف قدساو بفلا بسكيل اب مصحف ينك سفيح مرعي موكاس كدليناي اناتا ازبن ناي اراويت دمصن قالن انداسمع دمصي ناي اراويت از حجي اب اغاننت اب اراويت حديروم زلو اغاننتي نعوم نخغزو نخملكم بمنغدوم خدو دمص اغاننت سمع دم ناي اراويت مسواتي بحال استفلالي مالك مسواتي يقرب دم كيترفع ناي زخون انسسات زبيت يكونوا انسسا زغدام زبحالو بتم انسسات زبيت ناي غاننت اغلغلتي كنا نبلنا دمناتهم انوسدو مسواتي خا يعرغو تمسواتي سب اكلاتو زي غودره يسووو حدوان انسساتات እንዳምጽድማ መስዋዕቲ ንሰይጣን ስውሉ እንደገና በኋኸፍት ቆጽሩ እንደገና አቁጽልትን ሱርን እና አስታይን ዳገበሩ እና አቁጽልቲ እንዳ መንጠሱ ወይ ድማ ነትናይ ክፉ መንፈሶም ስለ ንሕና ብጽሑፍ ታፍቲ መጽሐፍ ቅዱስ ዘሎ ስለ ነኸዶ ዘለና ነበር ትስርሖም ዝያዳ ሰም ዝፈልጥዎ ና አቁጽልትን ኮም ድማ ሱርን እና ቦንቆሩ እንዳ አስታይን ዳገበሩ ድማ ይጥንቁሉ በሐፈሽ ጆን ሪን ከና ትስርሖም ከምዛ አይነት ክፋእ ተግባር ለሰይጣን ስው ለሰይጣን ግዙ መስዋዕት ለሰይጣን አቅርቡ دم ستي خيترفلو دم ستيو دم كمسوات قربو مسوات استفلا انساتات قرفو يقربو ناي فطر ود سب كيترفه ناتي غانين سيطان دبلخه سب كيترفه مسوات يقربو بناي كواخبت خيترفه يتنقلو
እንደገና ድማ ከም ተቀዲሙ ተገሊጹ ዘሎ ድማ ኣቁጽልትን ሱርን እንዳፋሓው እንዳ ኣስታይ እንዳገበሩ ድማ ነዚ ስለዚ ስራሕ ሓጋንንት እዚ ምዃኑ ቀዳማይ ክንፈልጦ ኣለና ኣብ ቅዱስ ኦርቶዶክስ ተዋህዶ ቤተክርስቲያን ተመጺና መስዋዕትና ስጋ ወልደ እግዚአብሔር ተወክልትና ኣብ እግዚአብሔር ሕና ብኾኾብ ነምልኾ ብልና ብኾኾብ ዝቁጸ ንኾ ዝስገድ ነገር ይብልና ናብዞም ከምዚኦም ዝኸዱኸ እንተራ ተባሂል ቅድም ቀዳድም እዞም ሰባት እዚኣቶም ልዕሊ እግዚአብሔር ኣጋንንት ዘምልኹ እዮም ካብ ዕቁባ እግዚአብሔር ሃዲሞም ዕቁባ ናይ ሰይጣን ዛምኑ እዮም ስለምንታይ ግን ኸዱ ሰብ እንተሸጊርዎ ናብ ቤት ጥንቁልና ይኸይድ መጻኢ ይኽፈልጥ ናብ ቤት ጥንቁልና ይኸይድ ፍቅሪ አንጻር ጾታ ክሰልጦ ናብ ቤት ጥንቁልና ይኸይድ ምስ ሰብ ክበኣስ ተዳደልዩ ወይ ድማ ክፉእ ነገር ክገብር ሰብ ተዳደልዩ ናብ ቤት ጥንቁልና ይኸይድ ንሰብ ቀኒኢሉ ከትርፎ ሕማቅ ክምንየሉ ሕማቅ ሰርሓል ተዳኺኑ ናብ ቤት ጥንቁልና ይኸይድ እዚ ኩሉ ከም ዝገብር ግን ሰይጣን ሰብ ንሰብ ዘባእስ ብዘይቁንዕ ዝኾነ ፍቅራዊ ካልእ ነገር ስራሕ ዝሰርሕ መጻኢኻ እግዚአብሔር እምበር ቅድም ቀዳድም ንስኻ ንእግዚአብሔር ከተመስግን መንግስቲ ክትወርስ ካብ ተፈጠርካ ዕለታዊ ምንባርካ ዕለታዊ ምንቅስቃሳትካ ኣብ ፍቃድ ኣምላኽ ዳ እምበር ኣብ ፍቃድካ ኣይኮነን ብመንገዲ ኣምላኽ ትከይድ ኣለካ መጻኢኻ ምፍላጥ ማለት ግን ብናይ ጥንቁልና ነገር ልዕሊ እግዚአብሔር ካልእ ሓይሊ ናተይ መጻኢ ክፈልጥ ዝብል ትምህርቲ ተሓሚቆም ናብ ቤት ጥንቁልና ኸዱ መጻኢን ክፈልጡ ናብ ቤት ጥንቁልና ኸዱ ከቢድ ሕማም ትመጽኦም ናብ ቤት ጥንቁልና ኸዱ ምስ ሰብ ተዳኣ ተባኢሶም ኣብ ገዛ ይገለለኑ ወይ ድማ ፍቲ ገዛ ከቢድ ሽግር ተጋጢሞ ናብ ቤት ጥንቁልና ኸዱ እዚ ከምዚ ዓይነት ግን ልዕሊ እግዚአብሔር ንሰይጣን ምምላኽ ዘደንቕ ነገር ግን ጸሎት ናይቶም ጠንቆልቲ ግን እክደከ ክርስቶስ ካብዚ ከም ዝሰውረና መልክ ናይ ጸላእ ሰናያት ዲያብሎስ ዘብጽሕ ተኩልቶም ሰይጣን ኣስማት ጽዑ ናይ ኣጋንንቲ ዘቕርቦ መስዋዕት ናብ ኣጋንንቲ ናብ ሰይጣን ካብ እግዚአብሔር ዝረሓቑ እዚ ግን ብንጹር ግን እግዚአብሔር ኣምላኽ ጠንቆልትን እቶም ናብ ቤት ጥንቁልና ዝኸዱ ግን ፍርዶን ከቢድ ምዃኑ ግን ካብታ ኦሪት ዘፍጥረት ክሳብ ራእይ ዮሐንስ ብምልእታ ኣብ ነፍሲ ወከፍ ምዕራፋት ተገሊጹ ዘሎ እዩ ከቢድ ፍርዲ ከም ዘለዎም ምክንያቱ እዚኣቶም ዝዓበየ ነገር ንእግዚአብሔር ክሒዶም ነቲ ነቦና ኣዳምን ሄዋን ዘስሓተ ንኣምላኹ ዝደፈረ አንጻር እግዚአብሔር ዝተለዓለ ጸላእ ሰናያት ነቲ ናቱ ክፉእ መንፈስ ኣብ መጽሓፍ ሄኖክ ተሰፊሩ ዘሎ ብዛዕባ ሱርን ኣቁጽልትን ብዛዕባ መሳርያን ብዛዕባ መቕታልን ካልእ ዘሰልጠነ ንዑ ዝግዝኡ ስለዝኾነ ፍርዶም ከቢድ እዩ ሽቃላይ ወተስማልና ቀጽለ ክሓተኩም ደልየ ደለኹ ቦና ከም ተቀዲምና ዝበልና ከመእተዊ ቅድስት ኦርቶዶክስ ቤተክርስቲያንና ንጠንቋለ ከመይ ትሪኦ ወይ እንታይ ትብሎ ኦኬ ጽቡቅ እሺ ሰናይ ነገር ቅድስት ኦርቶዶክስ ተዋህዶ ቤተክርስቲያን ክንብል እንከለና ኣብዚ ክንርድኦ ዘለና ስኻ ኣካል ናይ ቅድስት ኦርቶዶክስ ተዋህዶ ቤተክርስቲያን ኣነ ኣካል ናይ ቅድስት ኦርቶዶክስ ተዋህዶ ቤተክርስቲያን ኩሉ ዝከታተለና ዘሎ ብቅድስት ኦርቶዶክስ ተዋህዶ ቤተክርስቲያን ኣሚኑ ብመንገዳ ዝመላለስካ ኣካል እዩ ስለዚ ኩላና ቤተክርስቲያን ክንከይድ እንከለና ኩላና ንስሓ ዘኣተና ኢና ቅድስት ኦርቶዶክስ ተዋህዶ ቤተክርስቲያን እንኳ ናይ ቅዱሳን ቤት ጥራይ ኮነት ናይ ፍጹማት ቤት ጥራይ ኮነት ናይ ንጹሃን ቤት ጥራይ ኮነት ኃጢአት ናይ ዘይብሎም ቤት ጥራይ ኮነት ቅድስት ኦርቶዶክስ ተዋህዶ ቤተክርስቲያንና መድኃኒት ሕክምና ኣብ መርከብ ዝነበሩ ፍጥረታት ንራእዩ ቤተክርስቲያንና ሓጥኹን ጻድቕኩን ቅዱስኩን ርጉምኩን ግብረ ክፋእ ስራሕ ክትመጽእ ትኽእል ኢኻ ክትመጽእ ከለኻ ግን ኣብ መጻጽእ ኣሎ ኃጢአትካ ከተርሕቕ ኢኻ ትመጽእ ክፉእ መንፈስ ምርሓቕ ኣቢካ ዘሎ ንኸርሕቕልካ ንኣምላኽ ትምዕቆብ ኢኻ ትመጽእ ኣብ ኣምላኽ ዘለካ ኣምልኾትነትካ ክትገልጽ ኣብ ኣምላኽ ዘለካ ክብሪ ክትገልጽ ኢኻ ትመጽእ ክፉእ ስራሕ ክሰርሕ ይኽእል ማንም ሰብ ትርእስቲ ንምንታይ ኣብ ውሽጢ ቅድስት ኦርቶዶክስ ተዋህዶ ቤተክርስቲያንና ጠንቆልቲ ኣለዉ ንዝብል ምስቲ ሕቶኻ ኣዋሲበ ክሪኦ ስለ ደለኸ ኣብ ቅድስት ኦርቶዶክስ ተዋህዶ ቤተክርስቲያንና ሰራቕ ኣሎ ዘማው ኣሎ ሓሳብ ኣሎ ጠንቋል ኣሎ ኩሉ ኣሎ ነዚ ኩሉ ግን ቤተክርስቲያንና እንታይ ትገብር ሓፂባ ፀርያ ኣንፂሃ ብንስሓ እሚና ብቁርባን ሓቲማ ግን ካብ ትኽፉእ መንፈስ እያ ተውፅእ ምክንያቱ መድኃኔ ዓለም ኢየሱስ ክርስቶስ ዝበለና ቃል ኢና ክንክተል ዘለና ንሓኪም ሕሙማት ዳ እምበር ጥዕያት ክርስቶስ ምምጻእ ድማ ነቶም ግብረ ኃጢአት ንሰርሕ ካብ ኃጢአት ከኣለና ነቶም ዝጠፋእና ናብ ድሕነት ከሰጋግረና ህዝብን ኣሕዛብን ዝተፈላለና ሓደ ክገብረና እዩ ስለዚ ኣብ ቅዱስ ኦርቶዶክስ ተዋህዶ ቤተክርስቲያን ጠንቋል ትራኤልካ ነሲ ዘማውን እንኳ ለመጺ ሰራው እንኳ መጺ ሓሳብ እንኳ መጺ ግብረ ኃጢአት ሰራሕ ሰብ እንኳ መጺ ጥንቁልና ሰራሕ ሰብ ግን እሱ ይፈልጥ ነብሱ ቤተክርስቲያን ኣፍልጦት ህቦ ወሰኻ ጠንቋል ኢኻ ኸብር ግባእካ ኢና ዓብ ዝንበርና ዓብ ዝተቐመጥ እዚ ጽፍሕኻ እዚ ቦታኻ ትብል ግን የለን ንኣብነት ሓደ ሰብሲ ብግብሪ ስርቂ ዝሰርቕ እንድሕር ረኺብካዮ ሒዝካ
نبيت محبوس ياخذ وزدمش كنتم كل زرخاب كاسي شبت يدليكا تزبحال يزنقرك قبل خفانا يتون قلت جن سبوري لذا أبكرس قدن قرارن كن حزوزلنا أبكرس أرثوذكس توحيد بيتكريستياننا كله سلامنتاي بيتكريستياننا نحاتان مصريتن منصيتن مقدسيتن كوينا نابيمان زمصو ناتو ننسن نجر وين نزبط أبكرس أرثوذكس توحيد بيتكريستياننا نحنا تمرتينا نهب من قد እግዚአብሔር نتحس قال እግዚአብሔር نمهر تقول عزخونه ملخت እግዚአብሔር أملاك نحلف مقبالن زي مقبالن جن ناتكا كدي ክርስቶስ ነቶም 10 ተሐዋርያት ፍምፍል ላይ ዘይብሉ ሓንቲ ትምህርቲ ይህብዎ ካብኣቶም ሕሊፎም ዝሃብዎሎ ኣብ ከቢድ እዋን ዝሓድዎሎ ክሳብ ሞት ከዓ ዝተኣመንዎሎ ቃል ግን ተዋሂቢ ልክ እታ ክርስቶስ ዝሃባ ትምህርትን ቅዱስ ኦርቶዶክስ ተዋህዶ ቤተክርስቲያን ንኹሉ ሓፋሽ ንኣማን ጥራይ ዘይኮነ ንዘይ ኣመንቲ ከይተረፈ እትወ ትምህርቲ ንጽሪ መቅባልን ዘይ መቅባልን ግን ናይቲ ተኸታልን ናይቲ ሰማዕን ግደይ ምክንያቱ ቤተክርስቲያን ንሕና ንነግር ንሕና ንምህር نحنا من قد نحبر نبر نسب نحنا أين قطع قطع إيماني بعلو تكبر صرح عيو زيابير يكون زقطعك بعلى خا نفس قط قطع زيابير وعلت كايز نجرك زنزن حتى السريخ زنزن غيرك كابت ازازي وصخه من قدي احس كان يسبل سلاز اوشت بيت كريستيان طنقالو له ترى الكاس تنابغلات حموش السفير نزلوك زموت አሉ ስርቅ አሉ حاسوت አሉ ጥንቁልና ካሉ እንጥንቁልና خبرت هو بيت كريستيان ناتልካ ግን አይተብኛ ኣብ ትምርትና ነጥቦ ነገር ከመጸከ ቅዱስ ኦርቶዶክስ ተዋህዶ ቤተክርስቲያንና ስለ ጥንቁልና እንታይ ዝብል ትምህርት ትምህር መጽሐፍ ቅዱሳዊ ትምህርት ትምህር ከም ዲያቆን መጠን ንስኻ ኣብ ቤተክርስቲያን ኣብ ዝመጻኻሉ ኣብ ተቀድሰሉ እዋን መልእክታት ናይ ሐዋርያ ጳውሎስ ተንብብ ኢኻ ምክንያቱ ወንጌል ንበብ መልእክታት ይንበብ ኦኬ ካፍተን መልእክታት ሕጂ ኣብ ገላትያ ምዕራፍ 5 ሰፊሩ ዘሎ ግብረ ስጋ ዝብልካ ሰፊሩሎ ግብረ ነፍስ ግብረ መንፈስን ግብረ ስጋ ካፍት ግብረ ስጋ ኸኣ እዚ ግብረ ስጋ እግዚአብሔር ዝፈንፈኖ ዘይቀበሎ በመባልካ ጥንቁልና መንፍቅና እንዳበለ ኩሎም ገሊጻቶም አለ መንፍቅና ስርቂ ምንዝርና ሓሶት ኩሉ ተገሊጽሎ ቤተክርስቲያንና ነደቅ እንታይ አትምህር እዚ ግብረ ስጋ ድማ መንግስተ አምላክ ዘይውርስ ካብ እግዚአብሔር አምላክ ዘርሐቀት ብሎ ስለዚህ ጥንቁልና በቃላት ምረሉ ቀዳማይ ኣብ ቅዳሴያ መጽሐፍ ቅዱስ በዓቢ ማለት በመንገድ ቅዳሴ ገራ ነቲ ካብ ክርስቶስ ተቀበልና ካብ ሐዋርያት ተቀበልና ቃል ናይ ክርስቶስ ብዝግባ መልእክት ናይ ክርስቶስ ንደቃ ተስተምረሉ ብዝርዶ ቋንቋ ግእዝኹን ትግርኛኹን አምሓርኛኹን ብዝርዶ ቋንቋ ተንብቦ ቀዳማይ በኻላይ ንሪዮ መጽሐፍ ናይ ቅዱስ ኦርቶዶክስ ተዋህዶ ቤተክርስቲያን ስለ ጥንቁልና እንታይ ይብል እንጻ ብድሕሪ ንሪዮ እንታይ መጽሐፍ ስንክሳር ናበነት ዕለታዊ ዝንበብ ሓደ ታሪኽ ይኽነግረካ ናይ ቆጵራኖስን ናይ ዮስቲናን ዝብል ዮስቲና እዚያ መልክዕት ጽብቕት ዝነበረት ናይ ጾምን ጸሎትን ስግዳንን ናብ እግዚአብሔር አምላክ ዝያዳ ተቀርብ ነበረት ነገር ግና በመልክዕት ጽባቃ ሓደ ወዲ ዝምንያ ዝነበረ ከሆነሉ ንዓ ከጥርኽብል ድማ ናብ ቆጵራኖስ ዝበሃል ጠንቋል ዝኸደ ነቲ ጠንቋል ገለ መስዋዕት ምሳቦ መጨረሹ ቆጵራኖስ ድማ መን ያሽማምስሎ ዮስቲና ምስሎ ኣብ ውሽጡ ሓዲሩ ዝነበረ ክፉእ መንፈስ ከም ትክኽበንን ያ ንሪዮ እዚ ቤተ ክርስቲያንና بعاب مولح دمس جرا بزرد قانقا جرا تنقلنا زرح سرح كم زجيري أبيت كريستياننا كم زجيري حيل زيابير كم زجيري صومن صلاتن زتفت بال كلتا أفتح نجس بعابي سفير زلوا تجلس زلوا من يعطوا أفتح نجس الكنسي أبناء نص حزب التلاميذ نبيت نقولنا خيط كم زي بلنا بعابي سفير زلوا سلسته رابعي أبتمرتن السحن أبقول دايز وهاب كأنونا تنقلن نبيت نقولنا زخدن زوهابن قننا خا الله حجي حدا سبكنا صح ويد ما بحط يتق من كله نبي تنقلنا خيد كادو تنقلنا تسرح نير كادو نور سلامتاي جيجا سلازخونه بدحري شعو فلي نجر نو صبز نتايو اب زبننا خ تمصخا انا كو اب زبن موالي حدا نجر كنغرك فتاناتي ادمي مزبن موالي زرا اخوا كنغرك دحريت كملسكا ناب 2004 5 3 اب هاجرنا ኤርትራ ዝነበረ ሕጊ ቅዱስ ሲኖዶስ ሃገር ኤርትራ ኣብ 2004 2005 ሓደ ዕላዊ እቲ ዝነበረ ጽሑፋዊ እቲ ቤተክርስቲያንና ዕለታዊ ተሰብኮ ብዕሊ ብሲርኩላር ወርቀት ድማ ንጥንቁልና ሓደ ነገር መልእክት ይባ ጠንቋልን ናብ ቤት ጥንቁልና ዝኸደን ጠንቋልን ተጠንቋልን ማለት እዩ ከይቅበል ተረዳትካ ጠንቋልን ኣጠንቋልን ናብ ቤት ጥንቁልና ዝኸደ ክልቲኦም ሓደ ከይቅበል ቅዱስ ቁርባን ከይካፈል ካላይካ ከይቅበር ቀዳማይ ቆሮንቶስ ምዕራፍ 11 ማንም ሰብ ፈዲ ስጋ ክርስቶስ ምዃኑ ከይተረዶ ዝወሰደ እሳት ኮይኑ ይዝበሎ
ስለዚህ ዞም ሰባት እዚኣቶም ብድፍረት እዮም ዝወስደው ዘሎ ድፍረት ሙሳዶም ኩነኔ ስለ ዘምጽእ ከይቅበሉ እንደገና ኻ አማናቱ ግብረ ጥንቁልና ማለት ጸረ ክርስቶስ ማለት እዩ ስለዚህ ክርስቶሳዊ ስራሕ ስለዚህ ይሓዙ አፍታ ናይ ማሕበር ክርስቶስ ቤተክርስቲያን ክቕበሩኻ ኣይፍቀዱን ዛር ዝበሃል ኣሎ እግር መንገዲ ክነግረካ እዚ ዛር ዝበሃል እንታይ ዝገብረካ ትኽፉ መንፈስ ኣብ ውሽጢ ሓዲሩ ንኣጋንንት ከም ትስዊ ዝዘካ ከምዚ ዓይነት ማለት እዩ ክንድን መስዋዕት እግዚአብሔር አምላክ ተቀበል ንቤተ እግዚአብሔር ትኸይድ ንናይ ኣጋንንት መስዋዕት ክትገብር ከም ዘለካ ኣብ ውሽጢ ሓዲሩ ዝደፍእ ክፉ መንፈስ እዚ ሕጂ ተቀዳማይ ዝነበረ ናይ 2003 2004 ዝነበረ እዩ ዝነግረካ ኣብ 2016 ስርተ ሸውዓተንካ እንደገና ድማ ቤተ ክርስቲያን ድማ ሓደ ነገር ካሕሊፋ እስኻ እንታይ እዩ ምናልባት ብጭብጥ ተተሓዙ ግብር ጥንቁልና ሰርሑ ስለዘይ ንፈልጥ ማንም ኣብ ቤተ ክርስቲያን ዝርከብ መርጌታኹን ካህንኹን ደብተራኹን ማንም አገልጋሊ ቤተ ክርስቲያን ንጥንቁልና እንተራ ይሰርሓል ኮይኑ ጥንቋልኻ ንቁርባን ስለ ዝፈርሖ ማንም አገልጋሊ ቤተ ክርስቲያን ንሱን በዓልቲ ቤቱን ቅዱስ ቁርባን ክወስድ አግዲላ ቤተ ክርስቲያንና ነቲ ናይ ጥንቁልና ከምዚ ገይራ ፈሊያታ ተውጽም ዘላ ስለዚህ ጥንቁልና ኦርቶዶክስ ተዋህዶ ቤተክርስቲያን ንቅበሉ አንተ ኢልካኒ በየናይ መልክዓ ተቅበሉ በየናይ መጽሐፍ ኢኻ ክትረኽቦ በአቤናይ መጽሐፍ እንታይ ዝብል ናይ ጥንቁልና መጽሐፍት ንሕና ንጥቀንከ ገድልታትና ኺ ብሙሉም ድርሳናትና እንተራሪኻዮም ጥንቆልተ ከመይሎም ከም ዝወድቁ ግብር እግዚአብሔር ልዕል ጥንቁልና ከመይሉ ከም ዝወፀ ግብር ቅድስና ናይ ቅዱሳን ልዕልቶም ጥንቆልተ ከመይሉ ከም ጸምበለል ከም ዘለ ከመይሉ ከም ሰዓሮም ይዝገጸልካ ኩሉ ድርሳናት አይናይ ሙድርሳን ዝኹሉ ዝገዛ ዘሎ መጽሐፍት እንተራሪኸ በቀሆም ይዝገጸልካ እትገድልታትና እትድርሳናትና በት መጽሐፍ ቅዱሳዊ ኣዋል መጽሐፍቲ ዝባል ምክንያቱ ካብ መጽሐፍ ቅዱስ ተወለደ እዩ ስለዚህ በሐፈሽ ጥሪ ያለኻ ቅዱስ ኦርቶዶክስ ተዋህዶ ቤተክርስቲያን ንጥንቁልና ተቀበለያ ወይ ድማ ክብሩ ተውቢያት ኢልካ ትጋገልኻ ምክንያቱ ኣብ ትምህርት ቤተክርስቲያን ናይ ክትረኽቦን ኢኻ ቤተክርስቲያን ናይ ንብል ዘለ ውልቀ ሰብ አይብልኳ ሓደ ሰብ ዘማውሎ ሰራቅሎ ሓሳውሎ ጠንቋልሎ ውልቀ ሰብ እታ ማሕበር ክርስቶስ ዝኾነት ቤተክርስቲያን ግን ትሰርቀያ ትምንፍቅያ ጥንቁልና ተምህርያት ኢልካ ግን ከቢድ ነገር ናይ ውልቁ ናብ ነዚ ሰብኣይ ዝይትራኸ ዝመናፈ ጠንቋል ናይ ውልቁ ስለዚህ ቤተክርስቲያን ተሓቢ ዝኸይድ ነበረ ኣብዚ ግን ኣጉል ኣባህላ ሕብረተሰብና ኣማን ቅዱስ ኦርቶዶክስ ተዋህዶ ቤተክርስቲያን ኸውን ይኽእል ካብ ቅዱስ ኦርቶዶክስ ተዋህዶ ቤተክርስቲያን ዝወፀ ንኦርቶዶክስ ተዋህዶ ቤተክርስቲያን ብዝግባ ዘይፈልጣ ዝበሃል ኣጉል ኣባህላ ዝብሎ ግን ኣዲመ ይገልጸልካ ኣስማተኛታት ዝበሃል ሰሚዕ ክትፈልጥ ድግምቲ ክበሃል ሰሚዕ ክትፈልጥ መረጌታ ዝበሃል ሰሚዕ ክትፈልጥ ደብተራ ዝበሃል ሰሚዕ ክትፈልጥ እዚኦም ኣርባዕተ ምስ ጥንቁልና እዮም ዘተሓዙ ሕብረተሰብና እዚ ግን ኣጉል ድግምቲ ማለት ዳዊት መዓልታዊ ዝደግም ተዳ ኮይናንስ መዓልታዊ ዝደግም ውዳሴ ማርያም በሙሉና ኢለቱ ማለት እዩ መልክዓ ማርያም መልክዓ ኢየሱስ እንደገና ድማ መዝሙር ዳዊት ዕለታዊ ዝደግም ንጎን ምሸትን ዘብጽሕ ተዳ ኮይና ደጋሚያነ ድግምቲ ዝብል መን ትወላ እንታይ ስለ ዝደግሙ እዚኦም ናይ ጋን ስራሕ ሰርሑ ድግምቲ ዝበሃል ኣለዎም ክበሃል አይግቦን ድግምቲ ዝበሃል ቤተክርስቲያንና ትደግሞ ጸሎት ቅዳሴ ነቀድስ ናይ ሓባራዊ ጸሎት እዚ ቤተክርስቲያንና ኩላህና በሓባር ንብጽሕ ማለት እዩ ካብቲ ማህሌት ስብሃታት ቅዳሴ ምስበጽሕና ናይ ውልቅና ጸሎት ንብጽሕ ስለዚህ ንሕና እንታይና ደገምቲ ኢና ዳዊት ደገምቲ ውዳሴ ማርያም ደገምቲ ካል መጽሐፈ ጸሎታት ቤተክርስቲያንና ተቀበሎ ደገምቲ ሕጂ ንሕና ድግምቲ ንገብራልና ክትበልጥን ዳዊት ናይ ድግምቲ ስራሕ ኣይኮነን ሓደ አስማተኛታት ይባል እዙን አጉል ነቶም ጠንቆልት ዝወሃቢ አስማት ማለት ናይ እግዚአብሔር አስማት እግዚአብሔር ጽውዕ እንተዳ ኮይና አነ ሕጂሲ አስማት እግዚአብሔር ጽውዕ ተልካስ አስማተኛታት ክትብለና አይ አስማተኛታት ናይ እግዚአብሔር አነ ጽውዕ እግዚአብሔር ኤልሻዳይ በዓቢዩ መዝሙር 118 ሰፊር ዘሎ አሌፍ ቤት ጋሜ ዳሌት ሄ ዋው ዛይ ሄድ እንዳበለ 118 በዓቢዩ ሰፊር ዘሎ እዞም አስማት እዚኣቶም እንታይ ሕጂ አስማት እዮም ናይ ምን አስማት እዮም ናይ እግዚአብሔር አስማተኛታት እንዳጽውዑ ድግምቲ እናገበሩ ሰብ የስሕቱለው ጠንቆልታ አይባል እዚኦም ንስማት ክጽውዑ ናይ እግዚአብሔር ዘይበቁ ሰባት እዮም ጸሎት ከብጽሕ ዘይበቁ ሰባት እዮም አጉል አባህላ ዝብለ ነገረካ ዘሎ ብሳልሳይ መሪጌታ መሪ ማለት መራሒ ጌታ ናብነት ሐዋርያ ጳውሎስ ሓደ ቃል ካብ ክርስቶስ ዝሐለፈና መልእክት ኣሎ ከምቲ ሳራ ንአብርሃም ጎይታ ይናበለት ዘነበረት ስኻትክን ከአኮም ተግበርክን ደቃ ይኹን ጎይታ ምባል ንእግዚአብሔር ዝምጥን ኣሎ ንሰብኣይ ዝምጥን ኣሎ
ንስተፋላለዩ በብደረጃም ዝምጥን አሎ ናይ እግዚአብሔር ጎይትነትን ናይ ሰብኣይ ጎይትነትን ናይ መምህር ጎይትነትን ናይ መራሒ ጎይትነትን ሓደ ይኮነ ናይ እግዚአብሔር ስንታይ ናይ ባህሪ ናትዮም ግን ናይ ጸጋ ተዋህቦን ሕጂ መርጌታ ድማ መራሒ እዩ መሪ ማለት መራሒ ናይ ሃይማኖት መራሒ ካስተማረ ምሙሉ መርጌታታት ጠንቆልት ይኮን ሓደ ክልተ መርጌታታት ግን ግብር ጥንቁልና ሰርሑ ከሉ ኸለ መርጌታት ጠንቆልት ምባል ግን ነውሪ እቲ መራሒ ብዛዕባ ቤተ ክርስቲያን ማህሌት ጸናጽል ሒዙ ከበሮ ምጽናጽል ምስመመቃ አዋሃይዱ ዝግባእ ዜማ እናገበረ እንደገና ድማ ቅኒ እድዩ ካልእ እድዩ ብዝግባእ ንቤተ ክርስቲያን ንእግዚአብሔር አምላኽ ዘመስግንሲ መርጌታ እዩ መራሒ ናይ ቤተ ክርስቲያን ስለዚ ጠንቋሪ ይክትብሎ ደብተራ ማለት ድንኳን ምሕደር ማለት እዩ ቤተ ክርስቲያንና ደብተራ ትብሎ ድማ ንቤተ ክርስቲያናዊ ናብ ቤተ ክርስቲያን ዘሎ ኮይኑ ንናይ ቤተ ክርስቲያን ኩሉ መጽሓፍት ዝግባእ ዝፈልጥ ዝምህር ደብተራ ማለት ድንኳን ምሕደር ማለት እዩ ኩሉ መጽሓፍት ናይ ቃል እግዚአብሔር ኣብ ውሽጡ ዝሓደረ ማለት እዩ ደብተራ ጠንቋሊ ይኮነን መርጌታ ጠንቋሊ ይኮነን ጠንቋሊ ንምርግትናው ናይ በቆዖን እዩ ጠንቋሊ ንድብትራ ይበቆዖን ሓደ ክልተ መርጌታታትን ደብተራታትን ግብር ጥንቁልና ሰርሑ ተራሃለ ኮይኖም ሓደ ገልጋል ንኽልተ ጎይታት ግዛእ ከም ዘይክእል ኮንታ አገልግሎት ዘገልግል እዩ እዞም ሰባት እዚኣቶም ፍርዶም ብእግዚአብሔር በር ብሰብ ኣይኮነን ስለዚ ካብቶ አጉል አባሃላ ክንወጽእ ዘለና ንሕና ዳዊት እንደገምሲ ድግምት ነብጻሕልና ክትብል ነቲ መዝሙር ዳዊት እንደገና አስማተኛታት የብጽሕም ክትብልሲ ነቲ ስም እግዚአብሔር ጽውዕ ዘለና ምስ አስማተኛታት ንሕና ንስማጋንንቲ እክደከ ሰይጣን እቲ ዓብ ሓለቃኹም እቲ ዓቢ ዝኾነ ለኪሙ ጥፊኡኩም ዘሎሲ ንኽሕዶ ኢና እንደግመት ዝመለመታ ጸሎት እንገብርከና ታይላና በስመ አብ ወወልድ ወመንፈስ ቅዱስ አሐዱ አምላክ ምስለና እክደከ ሰይጣን ወንዳ ኻድና ሽዑ አሌ ቤት ጋሜ ዳሌት ሄዋው ዝብል ንዑ ክንደግሞ ኸልና ኢየሱስ ክርስቶስ ኤልሻዳይ ጸባኦት አማኑኤል እግዚአብሔር እዚታት ክንጽኦ ኸልና ስም እግዚአብሔር ደይኮነ ሕጂ ዝንደግሞ ዘለና ናይ ድግምቲ ኣብ ኦርቶዶክስ ተዋህዶ ቤተክርስቲያን ይለካ ዘሎ ብዛዕባ ጥንቁልና ብዛዕባ ምንፍቅና ናይኮንና ንጽኦ ዘለና ናይ ምንፍቅናን ጥንቁልናን ሕብረት እዩ ዘሎ ስለዚ ምንፍቅናን ጥንቁልናን ግን በተቀደመ ቪዲዮ ዘራኸዋ ግን ዘፍል ይብሉ ሓደ እዩ ክብር ሃበልና እሺ አለ ህይወት ይስማዓልና ቦና ደስ ዝብል መግለጺ ሓንቲ ኸዓ ናይ መወዳእታ ካሕተኩም ደልየ ደለኹ ብዙሓት አሉ ኣብዚ ማስ ሜዳ ወጽዮም ልብሰተ ተኮነ ማለት ናይ ቦታትና ካህናት ናይ ኦርቶዶክሳዊት ቅዱስ ቤተ ክርስቲያን ተኸዲኖም ግን ከአሰርሖም ከም ዝኾነ ክትገልጽልና ወይ ከተብርህልና ድጸናሕዎም ጌጋ ትምህርቲ ወይ ከአስሑት መናፍቅነት ትምህርቲ ድሰድሉ ሕጂ ገለ ተዓዛቢ ኸዓ ወላ አባል ኦርቶዶክሳዊ ተዋህዶ ኮይኑ በተ ትምህርቲ እሱ ይማዛበል ለካ ቤተ ክርስቲያንና ከምዚ ድያ ናምነትኩም ተቀዲምኩም ዝገለጽኩምና ሓደ ናይ ውልቀ ሰብ ጌጋ ንገዛ ርእሱ ዝውክል ጥራይ ንቤተ ክርስቲያን ዝውክል ኣይኮነን ሕጂ ብዙሓት ግን ኣለው እዚኦም ካህናት ደም ኩባሃል እዚኦም መራጊቲም ኩባሃሉ እዚኦም መራሕቲ እምነት ደም ኩባሃል እንዳበለ ቦኦም ዝዕንቀፋለው ብርግጽ ዞም ስለዚ ብርግጽ ደም ልብሰተ ተኮነ ዝለብሱ ናይ ኦርቶዶክስ መራሕቲ ደም ኣይ በሐቅ ደም መራጊት ናይ ቤተ ክርስቲያን ንዝብል እስከ መብርህ ክትብልና أقداسيت قاله كبرها بالله نتصري تحطه أبقلون قديمنا تنكيفنا يتصنحنا لبسنا يتكنوتنا نبي تكسرنا لبس زلبسو نسألا كابانا لبسنا خلو ما تمتئ ما نبي تكسرنا زتمتمو حلفات مسكال زحزو كم زين أبكسرنا زلو مسكالنا يكريستوس نحنا نمك حلو الزلبيسهم زمنفقون زتنقلنا له زي أقوى توانجل نتصرت قاجل يسألنا له سيدانو كمل أكبرهن يزمس سيدان صليم صفار قران كمسات خوينو زمصلو ساعات يلا حدا نبونا ادمن هيوان كسحتن كله خلت غزي اتا مجمرتا اصبلس كبلعن كله ابتمن تخويلو ابد حراي اب سواي اتيمن كله مصافو كفالي بعبي سفير زلو خدا نغرون كله ملاك برهان تمثيل حواري باولوسن اب قدماي قرنطس غليصو زلو انتايز سيدان سي ملاك برهان يزمس برهاناو يزمس زوم سوازياتون كا قدني نعنا مسيلهم يمكسحت زغلو ونياوت تسبق قبولهم تدع خوينو خطمطم الله مسقل كحزلهم قدن قرادم اتمطمطميان اتلبسن اتمسقلن اتي ابينا نابكسانا نغيرنا يزلنا بترغم انت مسخا اورثودوكساوي ቅዱስ ኦርቶዶክስ ተዋህዶ ቤተክርስቲያን ተመረሉ ተሰብኮልይ እቶም ዝጥቀሙሉ ዘለው ግን ቅድን ቀዳደም እቶም ጠንቆልቲ ንምንታይ እዮም ዝሕዝዎ
ምክንያቱ ሰይጣን ዛ ዓይነት ልብስ ዝውን ዝሰማሙ ኣይኮነን ሰይጣን ስን ክርስቶስ ክፍትኖን ከሎሲ ኣብ ወንጌል ማቴዎስ ምዕራፍ 4 ሰፊራ ዘላስ ካብ መዝሙረ ዳዊት ምዕራፍ 9 እንዳጠቀሰ እዩ ዝፈታተነ ምሽ ሓቀ ተባብል ሎሚ መናፍቅ መጽሓፍ ቅዱስ እንዳጠቀሰ እዩ ዝፈታተነካ ጠንቋለ ኸ ናይ ቤተክርስቲያን ልብስ ለቢሱ እዩ ከዳናግረካ ዝፍትን ክልቲኦም ሓደ ስራ እቲ አልባስና ለብስ እቲ ድማ ቃል መጽሐፍ ቅዱስ ይጥቀም ክልቲኦም ግን ኣብ ሓደ ማሕበር እዮም ዘሎ ገላትያ ምዕራፍ 5 ሰፊርካ ተራሪኻ ግን እንታይ አትብል ጥንቁልናን መንፍቅናን ኣብ ሓደ እዮም ዘለዋ ታ ጥንቁልናን እታ መንፍቅናን ስለዚ ደቀ መዛሙርቲ ንኽፋት ስለዚ ልብስ ቤተ ክርስቲያን ኩሉ ዘዝለበሰ ኣብሎም ንሪኦ ዘለና እኮ ቶም መናፍቃን ዝበሃሉ ሲን ካብ ቤተ ክርስቲያንና ዝኸብለሉ ፈጻሚያነትን ቤት ዝኾኑ ካብ ዘኸም ሰውረና መስቀል ሒዞም ጠምጢሞም ልብስና ለቢሶም ከበሮና ሒዞም መቆሚያና ሒዞም ጸናጽልና ሒዞም ይዝምሩሉ እቲ ከበሮ ምስጢሩ እቲ ጸናጽል አሰራርሑ እቲ መቆሚያ አቃውሙ ካብዮም ጽሕሞ ተልካዮም ካብ ቅዱስ ኦርቶዶክስ ተዋህዶ ቤተክርስቲያን ብትርጓሜ አንድምታ ወይ ድማ ብትርጉም ኢኻ ትፈልጦ ካብዮም ጽሕሞ ተልካዮም ኦንሊ ማለት መጽሐፍ ቅዱስ ትርጉም አይድልዮኒ እዮም ዝኣምኑ ንምንታይ ዳዝናትና ተጥቀሙ ተልካዮም እንታይ ሰብ ንኸዳናግሩ ንህዝብና ግን ኣብ መጨረሻ ሓንቲ ሓደራ ንብሎ ለብዋ ግን ካብ ጥንቁልናን መንፍቅናን ክድሕ እንተዳደሊኻ እዚ እዝንኻ ነየናይ ክሰማዕ ኣለዎ ምፍላጥ እዚ ዕንትኻ ነየናይ ክርኢ ኣለዎ ምፍላጥ እዚ ልብኻ ነየናይ ክቕልብ ኣለዎ ምሕሳብ ግን ወሳኒ እንታይ ኸትሪ ዘለኻ ቅድም ቀዳድም ናይ ቅዱስ ኦርቶዶክስ ተዋህዶ ቤተክርስቲያንና ዝርኢኻ ወዲኻ ይደኻ ዝስማዕ ሰሚዕኻዮ ብኡ ዝስትንተን ዝስቆርካ ኣስተውዒልካዮ እዚኣቶም ከምቲ ኣዳምን ሄዋንን ድምፂ ክርስቶስ ነፊጎም ድምፂ ሰይጣን ሰሚዖም ዝወደቑ እዚ ህዝብና እውን ካብ ዝቆጠበ ዘሎ ድምፂ ቤተክርስቲያንና ይስማዕ እዚኣቶም ትንቢት ፈጸምቲ እዮም ትንቢት መንዳ ክፍጽሙ ካብ ኣምላኽ ካብ ዝኸምዚ ሰውረና ነቲ ትንቢት ክፍጽምዎ ስለ ዘለዎም ከም ዝምሉ ስለዚ ብሓፈሽ መደምደምታን ዝብሎ ቅዱስ ኦርቶዶክስ ተዋህዶ ቤተክርስቲያንና ኣብ ጥንቁልና ዘለዋ ኣመላኻኽታን ኣረዳዳን በተቀዲሞም ዝብላ ካብ መጽሐፍ ቅዱስ ጀሚርካ ካብቲ ናይ መጽሐፍት ውላዳ ዝኾን መጽሐፍ ዋልድ ንብሎ ስንክሳር ምጻእ ሃይማኖት አበው ምጻእ ፍትሐ ነገሥት ምጻእ ገድልታትና ድርሳናትና ምጻእ ክሳብ ናብ ናይ ቁርባን ክንመጽሕ በኃጢአትና ክንናሳሕን ከለና ክሳብ ትምስጥ ቆነና ዝዋሃበና ኣብ አንቀጽ ንሳ ብዓቢ ሰፊሩ ዘሎ እዚ ሁሉ ቤተክርስቲያንና አንጻር መንፍቅናን አንጻር ጥንቁልናን ንመንፍቅናን ጥንቁልናን ትቃወም ቅዱስ ኦርቶዶክስ ተዋህዶ ቤተክርስቲያን ክስተ ጥንቋል ይተልካ ነገር ዋ ናይ ውልቃ ኃጢአት ምንታይ ኢና ንብላ ንቤተክርስቲያን ጥንቋል መጻረት ይልካ ዋ ንምንታይ ዘይኣማን ዘይመጽእ ተማሂሩ እንድሕር ከኣምን ደልዩ ቤተክርስቲያን ጻውኑ ክርስቲያን ዝበሃላሉ ምሻ ቤተክርስቲያንና ንሓደሽቲ ኣመንቲ ሲ ክሳብ ጻው ወሰኒና ኢና ነውጾ ክሳብ ናፍቲ እምነት ሙሉ ናፍቲ ናይ ትንቢት ናይ ምስጢራት ዝካፈሉ ሓደ ሰብ ከኣምን ተኮይኑ ግን ክመሃር ኣሎ ዋላ ዘይኣማን ስለዚ ቤተክርስቲያን ክመጽእ ኽእል ጥንቋል መጽእ ኢልካ ኣብ ቤተክርስቲያን ኣሎ ተልካ እወ ኩሉ ኽእል ናይ ውልቁ ነገር ሕቶና ግን ብዛዕባ ውልቀ ሰብ ዘይኮነስ ብዛዕባ ቤተክርስቲያን ስለዚ ጥንቋል እዚ ቤተክርስቲያንና ዝውክል ኣይኮነን ዝዓበየ ግን ውፍዕ እዩ ምክንያቱ ሓጢአቱ ተኣሚኑሉ ኣሎ ነቲ ሰርሖ ዝነበርኩ ተሰዊረ ተኸዊለ ዝሰርሖ ነበርኩ ሕጂ ግን ብዕሊ ኣብቲ ቦቱ መጽእ የለኹ ኩሎምቶም ንንበኢና ትምህርትን ተኣምራትና ንገብር ዝብል መናፍቃን ዛ ቪዲዮ ያ ያ ብቻ አይደለም መናፍስትም ያለባቸው ሰዎች አሉ በፕሮቴስታንት ውስጥ ነቢያት የተባሉት ላይ ጠንቋይ ቤት የሚሄዱ አሉ ዚያታ ምስጢራ ካበይ ከም ዘምጽኦ ካብ አፎም ንአፎም በዓሎም ንበዓሎም ዝብሉ ስለዚ ቅዱስ ኦርቶዶክስ ተዋህዶ ቤተክርስቲያንና ናይ ክርስቶስ አገልጋሊት ዳምበር ናይ ጥንቁልቲ ስራሕ ኣሳሳይት ኣይኮነትን ካብታ ቃሉ ሓን ዝበላ ግን ኣብ ጅቦኦም ሲ መልክዕ ናይ ዲያብሎስ ሒዞም ዝኣቱ መርጌታ ኣለው ጽቡቕ እሱ ትመልክዕ ዝብል ዘሎ ኣብ ጅቦኦም እዩ ዘሎ እሱ እንኮም ይብል ኣሎ ኣብ ልቦም እውን ካልእ ክሕደት ክርስቶስ ሒዞም ዝኣቱ ከም በዓልኩም ከም ዘለዉ ንኣምን ኢና ኣይንፈልጦም ኢና ግን ከኣቱ ክእል እዚ ኣማኒ ኣብነት ክነግረካ ካብ ዝተፈላለዩ ሃገራት ናብ ጥንታውያን ገዳማትና መጽኦም ንቱሪስት ኢሎም ዝመጹ ኣለዉ ህልውና እግዚአብሔር ኣምላኽነት መድኃኔ ዓለም ዝኣምኑ ኣይተኣምኑ ምህልና ቤተክርስቲያንና ይከልከልናዮም ንኸኣምኑ ግን ኣብኡ ዘሎ ኩሉ ተኽብርታት ናይ ቤተክርስቲያን ግን ነሪኦም ልክኹም ማለት ስለዚ ኣብ ጅባኻ ንሕናስ ሓደ ኬላ ጌርና ብኣፍ ደገ ጅባኻ ፈትሽና መስተሰቲኻ ይሰተኻን መዐቀኒ ጌርና መልሓስካ ውፅ በሊዕኻ ደይበልዓኻ ፈትሽና ስ ቤተክርስቲያን ክነእትወካ ቤተክርስቲያን ነፃ ይንኹሉ እስኻ ትነብሮን እስኻ ተገልግሎን እስኻ ትኸዶን ንዓኻ ንውልቅኻ ምልከት ፍርድኻ ንገዛእ ርእስኻ ስለ ዝኾነት ዝተምሃርና ኣብ ልብና ሓድራ ኣሜን ቃል ህይወት ይስማዕልና ኣቦና ብጣዕሚ ደስ ዝብል መግለፂ እዩ እሺ እምበር ኣብ ክቡር ኣቦና
بز خطبنا تصنحكم مبرهي قلصي دس زبلي حدا سب ناب طنقال خيد ناب طنقال بدو خدلو خا ويا بيت صنح خال كانت حتيتك ويكا بعل خنازس كله كمزيكو ابعد يقليتكو خمزيلو فلاط الله فلاط الله يبحال طنقال فلاط انت يزرخب زلو انت تفلاط طنقال انت يزفلط با ابرنا بتعم تجرمن حتى انا ፍልጠት ካብ እግዚአብሔር አምላኽ ፍልጠት ወጻ የለን እግዚአብሔር እንተ ገሊጽልካ ትፈልጥ ኢኻ እቶ ካብ እግዚአብሔር ዝገልጽልካ ንዓኻ ዝምጥነካ ንዓኻ ዝጠቅመካ ንዓኻ ክትጥቀመሉን ክትገልገለሉን ትኽእል ፍልጠት እዩ ሓደ ንሕና ንእግዚአብሔር አምላኽ ንፈልጦ ኢና ንእግዚአብሔር አምላኽ ግን ኣይንፈልጦ ኢና ንፈልጦ ክንብል ከለና አምላኽነቱ ኩሉ ከም ዝገብር ኣይንፈልጦን ክንብል ከለና ንዓሚቕ ናይ እግዚአብሔር አምላኽ ነገር ክንወጽሕ ዘይንኽእል ከም ዘሎ ፈሊጥናኻ ንእግዚአብሔር ኣይንፈልጦ ኢና استولا نجزيابير فلتينا أملاخ مخانو جزاء مخانو فتار مخانو كهال مخانو كل زجبر مخانو زين فلتنا بالجنتاي لعلا أي مرونا يجزيابيرك سلزم نجزيارين فلتينا نفلتنا طبعا قال خمي دا طبعا قال خير كاسي يفلت كتوقن كاسي فطر كخفلت عقم اللودي فلت هذا تاريخ كنجرا كاسي أبعد يعقوب هذا جنون طبعا نيرو أبغى قرنا يرترا أزي جنوني فلت نبلا كل سبيز خد نيرو كسابة عادي قام أوتوبوسنا سب نفتناي تقولنا جزاز خدوا القامي أوتوبوس كي ترى في تسريل كده صارت لك سؤال بيسان إيرترا نتقولنا نتقولن نبيت نقولنا زخيد بجزات دوم سبولت تكن أتي زجلجلو لزنبرة نايت نقولنا سرحات كله أبحوك أصله أما يجحفوا نقدام دوريزان كيدو بتز جبرو آمينو قننو وسيدو تناسيحو نابتنور هيواتو تمليسو زدنا نجر أبوتاتنا قدام دبريزن عبلتك أبرو مسيم تنقولنا خمس جدفة بنسحة 5 تأمنة بقربان 5 حات من مسكرهم أي فلت بالنبراسي تسب يفلت يوزبلو نبراسي قدس بيتكسيان ناجن نتهز بيدانا قرأ ينيرو يفلت يندا بلا نيرو جن كم زي يفلت جن ناب قدس بيتكسيان مسمى جن بيجيقو آمينو أنا أيفلت نيلو تأمينو تنقول خفلت أيكلني حدا حتى كانوا تنقول خفلت زغل تراخون على تموت فلت فلت زبال السي على تموت خفلت غل أيوة خلت تنقول تخمو سمي أخذ فلت خمش أوكي حمام سب نفوسي نابل مش حكي حمامون كفوس ريحة فلت أي فوسا تنقول خل تعلو مش نبلينا مش حكي بتي حبرة السب زبلو مالته صبو نبدأ له يخن كسا أصغلو توبس كمان أتقوم مجو كمان أبلعو صاب سماي كمان ما يتصبيو فرنا يزامدر كمان أتصبيو تخاقور قدام قلت تاكله تعلو تو كمان أسفلي زبل نجار من مي بلهم فطرات عندهم كمان تحت بلهم تاع تخفى حتياتهم نحنا قلنا صحنا يكون كنز بزلوه نحنا خالد تكبر حتياتنا نفتصم زي بير أدمن السحاب وألف سحابنا تناهتهم كن زخافة أجن كحدتنا عملاق الناتي سلطة أنكو على فلت تلكاسي على تموت أي فلت حمام زي فوسي نسب جن من كان يهزم نايت أنكو على قبر سرح ندريو سب السب يباس أبقى زا 5 جير الكا 5 صريح قصة تسليكا كرسوس فقري أنكو على قلنا يباسي أجل قالي حدا سب كفكر إنك فقر أنت رأقينه من قد تاتلو مصحف قدساوي نايت أنكو لنا جن أنصار مصحفاوي نزل نايت أنكو لنا سرح السرح جن اتزخف بفلايد ما أبرأي ماريان كا بسفير له فرد ما بحث أسفله الشيء كبر ربنا وقتها وزنا برا قداي بروح ملسة سلزهبكم منا تعاملنا مسجن زي براملاخ هنا تكون نعرفكم من أولد ولد أسجر لكم آمين زنا برا ناقزية زي بير بارخم قديسن سلزهبنا كبرنا مسجنا نخلنا كسب عم وقتها وقداي بخال حتى تحسن من لساكم السلام نقول عالم سلام خلنا وسبحت لإግዚአብሔር ولا ولادي ترنقل ولا مسقل كبر آمين سلطنا كورس ياريداو مزمور بكل قنقاتات سنة صحفات زانتا قدسان منفساو لبولد منفساو فيلم ملسي نحتوتاتكم بودكاست كالن اتلبو أجلجلوت توسخي من أي قدس أرثوذكس تواهدو بيت كريستيان نصرعات قبلات زخونو استفلاليو منفساو نبرد نجزانا نقدس بيت كريستيان نهيابات نموبا نخالن زجلجلو هيابات نويدما نخالن زجلجلو نبرتات ناب كل عالم تلخ نزيادة حبريتا نمئزازن موكاسن بواتساب تيليجرام تدمرو 251
979 53 22 81 ወይ ድማ ተደምሮ 951 5 21 23 92 56 ቀሲስ ተወልደ ገብረ ትንሳኤልካ ምውካስን ምእዛዝን ይካል